ሰላም ሰላም ክቡራት ተዓዘብተይ፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ይምነየልኩም። ሕጂ ኸኣ ካብ ዝሓለፈ መቐጸልታ፣ ናይ ዝሓለፈ መቐጸልታ ማለት እዩ፣ ንጭንቀት ንምውጋድ ዝሕግዙ ሸውዓተ ነጥብታት ሒዘልኩም መጽእ ኣለኹ። ብጽሞና ክትከታተሉኒ እላበወኩም ማለት እዩ። ነዞም ዝስዕቡ መስል። ሓደ፣ ኣተሓሳስባኻ ቀይር። እቶም ኣሉታዊ ኣተሓሳስባኻ ብኣወንታዊ ሓሳባት ተካእዮም። ካብቲ ኣቲኻዮ ዘለኻ ጭንቀት ንምውጋድ ክሕግዘካ ስለ ዝኽእል። ክልተ፣ ኣብ ህሉው ግዜኻ ንበር። ብዝሓለፈ ዘጋጠመን ኣይትሰከፍን ኣይትጨነቕን። ብዛዕባ መጻኢ እውን ኣይትፍራሕ። ዝተዋህበትካ ግዜ ሕጂ እያ። ብደስታ ድማ ኣስተማቕራ። ካብ ናይ ትማሊ ሕሉፍ ተመሃር፣ ንሎሚ ንበረላ፣ ንጽባሕ ተስፋ እያ እሞ ተተስፈወላ። ሰለስተ፣ ኣካላዊ ምንቅስቓስ ግበር። ስፖርት ወይ ኣካላዊ ምንቅስቓስ ወይ ካልእ ዓይነት ናይ ኣካላት ምንቅስቓስ ምዝውታር ንጥዕናኻ ኮነ ንኻብቲ ኣቲኻዮ ዘለኻ ናይ ጭንቀት ንኽገላግሉኻ ስለ ዝሕግዙ፣ ዝኾነ ዓይነት ናይ ኣካላዊ ምንቅስቓስ ምግባር ብጣዕሚ ሓጋዚ እዩ። ኣርባዕተ፣ ኣመጋግባኻ ኣመሓይሽ። ጥዕና ዘለዎ መግብታት ኣዘውትር። ተመጣጠነ መግቢ ኸኣ ተመገብ። ሓሙሽተ፣ እኹል ናይ ድቃስ ግዜ ውሰድ። ኣብ 24 ሰዓታት 7 ክሳብ 8 ሰዓት ናይ ድቃስ ሰዓት ክህልወኻ ኣለዎ። ዕረፍቲ ኣብ ህይወትና ብጣዕሚ እቲ ኣገደሲ እዩ። ንድኻም ይኹን ንጭንቀት ይኹን ንኹሉ ነገር ብዕረፍቲ ሪካቨር ገርካ ወይ ኣፕዴት ገርካ ከም ብሓድሽ ፓወር ሒዝካ ክትስእ ስለ ዝገብረካ ማለት እዩ። ስለዚ እኹል ናይ ድቃስ ሰዓት ክትወስዱ ኣለኩም ማለት እዩ። ሽዱሽተ፣ ማሕበራዊ ህይወት ኣዘውትር። ኣብ ግዜ ጭንቀትካ ካብ መቕርብ ቤተሰብ፣ ኣዕሩኽ፣ የሕዋት ኣይትርሓቕ። ዝያዳ ሽዑ እዮም ዘድልዩኻ። እሞ ምስ ዓርከ መሓዛ ቤተሰብ ግዜ የሕልፍ። ካብቲ ኣቲኻዮ ዘለኻ ጭንቀት ንኽትገላገል ስለ ዝሕግዙኻ። ሸውዓተ፣ ሓገዝ ድለ። ኣብ ግዜ ከቢድ ጭንቀትን ኣብ ትህልወሉ ካብ ሓኻይም ኮነ ካብ ናይ ምኽሪ ኣማኸርቲ ምኽሪ ንምርካብ ኣይትሰከፍ። ምኽንያቱ ካብኡ ዝሓሸ ነቲ ሒዝካ ዘሎ ወይ ነቲ ኣቲኻዮ ዘለኻ ናይ ጭንቀት ሰልሚ መፍትሒ ክኾነካ ዝኽእል ዝሓሸ ሓሳባት ክህቡኻ ስለ ዝኽእሉ፣ ንዓኻ ተሸፊንካ ዘሎ ሓሳባት ብግሉጽ ብብሩህን ክገልጹልካ ስለ ዝኽእሉ ማለት እዩ። ሕራይ እምበኣር ክቡራት ተዓዘብቲ፣ ብዘቕረብኩልኩም መደብ ብጣዕሚ ደስ ኢልኩምን ተማሂርኩምሉን ተዘናጊዕኹምን ክትኮኑ ተስፋ ገብር። ኣብ ቀጻሊ ካብ ዝሓይሽ ትሕዝቶ ሒዘልኩም ክመጽእ፣ ነዛ ቻነል ሓደሽቲ ዝኾንኩም ሳብስክራይብ፣ ላይክ፣ ኮመንት ብምግባር ናተይ ቤተሰብ ኩኑ። ርእይቶ ሕቶ ዘለኩም ከኣ ኣብ ኮመንት ርእይቶኹም ምጽሓፍ ኣይትሕመቑ። ነቐፌታዊ ኣገዳሲ እዩ። ክእርሞም ዘለኒ ነገራት እንተልዩም ምኽሪ ወይ ነቐፌታ እንተሂብኩምኒ፣ ካብቲ ዝሃብኩምኒ ተበጊሰ ጌጋይ ዘይእርመሉ ምኽንያት የለን። ክሳብ ኣብ ቀጻሊ ዝሓሸ መደብ ሒዘልኩም ዝመጽእ፣ ሰሰናዩ። ቻው።